ሰላም ኣሕዋት፣ ኣብ ናይ ልምዓት ቪድዮና ኣብዚ ማሕበራዊ ሚድያ ሓደሽቲ ዘለዉ ነገራት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ዘለዉ እስሪ ቤት እውን ኣዝዩ ሕማቕን ብሕማም ቆርበት ተለኺፎም ከም ዘለዉን። ዘረባ ጠባይኪ ግን ኣብ ጥቓ ትኪ ዘሎ ቆልዓ ኣይተብኪ፣ ሓቂ ዘረባ። ብዛዕባ እዚኣቶም ካልኦትን ክንርኢ ኢና። ሰናይ ምክትታል። ያው ሰላም ሰላም ዝኸበርኩም ናይ ሮማይ ፊልም ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅእ ኣለኹ። እሺ ኣሕዋት፣ ቅድሚ ኩሉ ደሕና ዲኹም? ጥዕና፣ ስራሕ፣ ቤተሰብ ኩሎ ቦትኡ ድዩ? ተመስገን ተመስገን፣ እሱ ይስኣን። ብምቕፃል ናብ ናይ ልምዓት ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ ኣብዚ ማሕበራዊ ሚድያ ሓደሽቲ ዘለዉ ነገራት ክንርኢ ኣብ ቦታና ተረኺና መፂና ኣለና። ቅድሚ ናብ ቪድዮና ምንታይና ግን ንቻነል እዚ ሓደሽቲ ኮንኩም ሰባት ተሃሊኹም እንታይ ጽቡቅ ኣለኹም? ሰብስክራይብ ብምግባር ቤተሰብ ኩኑ። ብምቕፃል ነዛ ቪድዮ እዚኣ ድማ ናብ ብዙሓት ሰባት ክትበፅሕ ስለ ዘለዋ ኩላትና ንርኢ ዘለና ላይክ ሼር ምግባር ኣይንረስዕ። ሕዚ ናብ ቪድዮና ከእትወኩም እየ። ክሳብ መወዳእታ ቪድዮና ምሳኹም ክትከታተሉ ብኽብሪ ዝሓትት ሰናይ ፃንሒት። እሺ ኣሕዋት፣ እቲ ቪድዮና መጀመሪ ክኾንና ብዚኣ ንጀምር። ኣቱም ብስልኪ ደዊልኹም ኣብ ማእኸል ማለት እዩ። እሞኸ ደሕና ዲኻ? ሰላም ድዩ? ደሕና ዲኻ? እሞኸ ሰላም እንዳልኩም 10 ግዜ ዝፅምና ኣለኹም ሰባት ማለት እዩ። ንዓኹም ኢልና ንሓምም ኢና ማለት እዩ። ኣረ በይዛኹም ወይ እንድሕር ወግዒ ትኸደኹም ሕደጉና በቃ። ቻው በሉና ሓፃር ወግዒ። ወይ ብቴክስት ተዋግዑና ሓፃር ወግዒ ናይ ባዕላ ማለት እዩ። ብ10 ግዜ እሞኸ እሞኸ ደሕና ዲኻ? ኣይ ሕዝክ ይኽእል። እሺ ኣሕዋት፣ እዛ ቪድዮ ከም ዝረኣናያ እያ ማለት እዚ ሓውን ሓቁ እዩ፣ ሓቁ እዩ ማለት ኣብዚኣ ምንም ተኣሽሙ የድልያን። ብፍላይ ድማ ዋላ ብስልኪ ጥራሕ ይኾን ብኣካል ዋላ ሓደ ሓደ ሰባት ኣለዉ ሲ ሓሙሽተ ሻዕ እሞኸ ደሕና ዲኻ ከይበሉ ዘይኮነ ኣሎ። ካብኡ ከዓ እሞኸ ገለ ጥራሕ ይኾነ እንታይ ኣሎ ሓድሽ ነገር እውን ኣለዎ እዩ። እንታይ ኣሎ ሓድሽ ነገር ምንም የለን ናብ ጉዳይካ። Morning. ሰላም ሰላም፣ ከመይ ደድኩም? ደሓን ዶ ሕደድኩም? So we've been ኣረ ኣነ በቃ እዚ ፈረንጂ እዚ ኣሕዋት ገይሩ ልሐጉሰን ኣሎ። በቃ እኮ ይትኽኣል እዩ ትግርኛ። reading all of your comments on TikTok. Yeah, comment home ኩሉ ርኢናዮ። Yeah, we did. ሳሚ፣ እንታይ እንታይ ይብሉ ኣብ ኮመንት ህዝብታት እንታይ ይብል? ብጣዕሚ ጥዑማት እዮም። Yeah? እንታይ ኢሎም? ትግርኛ ፈትዮሞ። እንታይ ኢሎም? ብጣዕሚ። ማለት ናይ ሰብኣይ ሃፍትና ኢሎምኻ? እወ። ትግርኛኻ ኸ እንታይ ኢሎምኻ? ብራቮ፣ ኢምፕሬሲቭ እዩ። ኢምፕሬሲቭ እዩ፣ ያ። እወ። ብጣዕሚ ንፉዕ ኢሎም። ነፋጥ ወላ ንፉዕ? ነፋጥ ኣይኮነን፣ ንፉዕ። ንፉዕ፣ ንፉዕ። ንፉዕ። ወይለይ። And ንበዓልቲ ቤተይ ብጣዕሚ ንፍዕቲ መምህር እያ። ብጣዕሚ። ኢሎም? ኢሎማ። ንስኻ ኸ እንታይ ይመስለካ? ኣነ ንፍዕቲ ድየ? ሓቆም። እወ፣ እወ። ኩሎም ሓቆም። ንስኻ ኸኣ ንፉዕ ተማሃራይ ኢኻ። እወ። ሓንሳእ ሓንሳእ። ወይ፣ ኩሉ ግዜ። ኩሉ ግዜ። Yeah, እወ። Anyway, thank you for all the love and the support. We see your comments. የቐንየልና፣ የቐንየልና ኣሕዋተይ። እሺ ኣሕዋት፣ እዛ ቪድዮ ምስ ረኣናያ እያ በይዛኹም እስቲ ናብዚ ፈረንጂ ሲ ከም ትበፅሕዋ ግበርለይ እዛ ቪድዮ እዚኣ፣ ብፍላይ እዛ ፓርት እዚኣ ማለት እዩ። ብጣዕሚ ኢኻ ጎበዝ፣ ቀፅለሉ። ብጣዕሚ ኢኻ ትምችየና። ንዓኣስ በሊፅዋ፣ ንሰበይቱ በሊፅዋ ትርኢ ኣለኹም። እዚ ትግርኛ ሳ እንግሊሽ ተሓወሲ፣ እሱ ግን ሓዲግዎ እዚ እንግሊሽ ገለ መለ ረሲዕዎ ሲ ሙሉእ ንሙሉእ ፉል ታይም በቃ ትግርኛ ተዛራቢ ኮይኑ ኣሎ። በይዛኹም ጎበዝ ኢኻ በልዎ፣ በፅሕሉ። ሰው ዝመታ ኢሉና ኣሎ ኣሕዋት፣ ምስ ዓርክኻ ንሊብያ እናተጓዓዝኻ ናትኻ ሽንቲ ተኻፊልኩም ሰቲኹም፣ ናቱ ግና ተሓቢእኹም ሰቲኹም። ከሓዲ ከሓዲ ይበሃል ማለት እዚ ሲ ካብ ይሁዳታ ይፈልዮ ማለት። ካብዞም ሓሙሽተ ዓይነት ሰባት ኣየናይ ኢኻ ንስኻ? እሺ። ንእሽተይ ፍልጠት ይቅርታ። ደላቶ። ንእሽተይ ፍልጠት ደላቶ ሰብ ኩሉ ግዜ ክትዕ እዩ ዝፈቱ። ምኽንያቱ እቲያ ፍልጠቱ ኣዝያ ንእሽተይ ስለ ዝኾነት ከዕብያ እዩ ላዕልን ታሕትን ዝብል። ስለዚ ኣይፋረገካን እዩ። ኩሉ ግዜ ብንእሽተይ ነገራት ዋላ ክካትዓካን ክረትዓካን ኣለዎ። እንተዘይረቲዕካ ርእሱ እዩ ዝሓምም። ካብ ፍልጠት ነፃ። እዞም ሰባት እዚኦም ከዓ ዝገደደ እንተረኺቦምኻ ክፀርፉኻ ጥራይ እዩ ድቐሎም። ኣብ ዝኾነ ሓሳባት ኣጋጢሞም ምሽ ኣለዉ፣ ሓሳብ ስለ ዘይብሎም ዝብልዎ ነገር ስለ ዘየለ ክፃረፉ እዩ ድቐሎም። ሓሳብካ ከይወዳእኻ ብዛዕባ እንታይ ትዛረብ ኣለኻ ክፀርፉኻ እንተኽኢሎም ጥራይ እዮም ክዓግቡ ድኽእሉ። ሳልሳይ ብዙሕ ፍልጠት ዘለዎ። እዞም ብዙሕ ፍልጠት ዘለዎም ሰባት ብጌጋ ኣይግረሙን እዮም። ምኽንያቱ ክንደይ ጌጋ ሓሊፎም እዮም ፈላጣት ኮይኖም። እዞም ሰባት እዚኦም ኩሉ ግዜ ተረዲኦም ንሰባት ከረድኡ እዩ ፃዕሮም። ዝኾነ ነገር ተረዲኦም ከረድኡኻ እዮም ዝፍትኑ። ራብዓይ፣ እዞም ሰባት እዚኦም ከዓ ሰማዕቲ ጥራይ እዮም። ብዛዕባ እንታይ ትዛረብ ኣለኻ፣ ቅኑዕ ዲኻ ጌጋ ዲኻ ሓቅኻ ኣለኻ ኢሎም እዮም ዝዓፅዎ። ኣብ ዝኾነ ነገር ጉዳዮም ኢዶም ኣየእትውላን እዮም። ሓሙሻይ፣ ጥበበኛታት ሰባት። እዞም ሰባት እዚኦም ከዓኒ ኣዝዮም ፍልይ ዝበሉ እዮም። እዚኦም ከዓኒ ምስ ተሓቱ ጥራይ እዮም ዝምልሱ። እዞም ሰባት እዚኦም መርገጺኦም ኩሉ ግዜ ወዲ ሰብ ዘለዎ ፍልጠት ከርኢ ፈንጠርጠር ዝብል እምበር ሓድሽ ነገር ክፈልጥ ድሉው ኣይኮነን ካብ ምባል ክሳብ ዘይሓተትካዮም ኣይምልሱን እዮም። እንተሓቲትካዮም ግን ግቡእ መልስኻ እዮም ዝህቡኻ። ስለዚ ካብዘን ሓሙሽተ ባህርያት ሰባት ነብስኹም ኣበይ ትረኽብዋ? እሺ ኣሕዋት፣ እዛ ቪድዮ ምስ ሰማዕናያ እያ፣ ካብ ሓደ ክሳብ ሓሙሽተ ባህርታት ተነጊርና ኣሎ። ኣበየናይ ኢኹም ንስኹም? ማለት ቁፅሪ ሰለስተ፣ ቁፅሪ ኣርባዕተ፣ ሓሙሽተ ገለ መለ። እስቲ ኣብ ኮመንት ፀሓፉልና፣ ንቐፅል። ሕጂ ንስኺ ስኒት ጓለይ ከም ማማ ሓቃል፣ ቅንዕቲ፣ መስተውዓሊት ክትኮኒ ከመይ ኢኺ ትምነዪ? ከመይ ጓል ክትኮኒ ምስ ዓበኺ? ንሰብኣይኪ ከመይ ክትኮኒ? ኣነ እኮ ቁሩብ ተወዒ ዝበልኩ እንዴ። ንባባይ ወሲደ። ግን ካስ ህዳእ ትገብር ኣለኒ። ሕጂ ኣብ ዝኾነ ኣብ ፈተና ባባ እንታይ ይብለኒ? ህድእ ኢልኪ ዘይትገብሪ፣ ከመይ ጌርኪ ህድእ ኢልኪ ዘይትምልሲ እዩ ዝብለኒ። ምክንያቱ እቲ ቀሊል ይጋገዮ፣ እቲ ብርቱዕ ከኣ ይውፅኦ ስለ ዝኾንኩ። ሕጂ ከመይ ዝበለ ሰብኣይ ክትምርዓዊ ምስ ዓበኺ? ዝሕል ዝበለ ክትምርዓዊ? እወ። በራ። ምክንያቱ ከም ዝበሎ ውዒ ንሓዊ፣ ሓዊ ተኮይኑ ባባ እቲኣ ትምትብሎ ከምኣ ማለት እዩ። ሕጂ ንዓኺ ዝሕል ዝበለ ሰብኣይ ዘድልየኪ ማለት እዩ። ኣዎ። ቅድም ክትምረቂ ዲኺ ቅድም ክትምርዓዊ? ዋ፣ ክምረቕ እምበር እዩ። ቅድም ትምህርቲ ዶክተር ተብል እያ። ስድራኺ ሽዑ ክትሕግዚ ዲኺ? እወ፣ ክሕግዘ። ምንኣስኪ ራእይ ውዒ ዝበለ ኢኻ ራእይ ምሽ? እወ። ከም ዝረኣኹ ኣለዉ ተባኣሳይ እዩ፣ ዝፍጋእ ኣለዎ። ባእሲ። እወ። ከመይ ስሙ ተሸሪፉ ኣሎ? እወ። ከመይ ንፉዕ ድዩ ትምህርቲ ራእይኸ? ራእይ እኳ ንፉዕ እንድዩ ትምህርቲ፣ ተጋዳልነት ኣለዎ። ተገዳስነት ኣለዎ። እወ። ግን ከኣ መካይድቱስ ክፈልጥ ኣለዎ። መካይድቱ ይፈልጥ ድዩ? ኣይፈልጥን። ንዝኾነ ሰባት እዩ። ኣሕዋት፣ እዚ ቃል ካበይ እዩ ዝወፅእ ኣሎ? ካብዛ ቆልዓ ድዩ? ካብዛ ንእሽቶ ቆልዓ ድዩ? ከምዚ ዓይነት ፅርይ ዝበለ ቃል ዝወፅእ ኣሎ? ሕጂ ራእይ ውዑይ ስለ ዝኾነ ምስቲ ዘጽንዖስ ካብ ዘጽንዖስ ማራ እዩ ምጽዋት ዝፈቱ። ሕጅስ ንዓና ይፈርሓና፣ ንዓና ይሃርመና ከማን፣ ይሃርመና ንዓና። ንዖም ግን ዓሩኽቲ ኣለዎ እንዶ፣ ንዖም ግን ይፈርሖም ስለ ዝኾነ ምስኦም ይጻወቱ፣ የቀባጥርሉ ገለ ስለ ዘሎ ንዖም ይፈርሖም፣ ንዓና ግን ይቋየጠና ስለ ዝኾነ ውዒ፣ ኣዝዩ ውዒ እዩ። ኣዝዩ ውዒ። ኣሕዋት፣ ብጣዕሚ እዩ ዝገርም፣ ብጣዕሚ እዩ ዝገርም። ናይዛ ቆልዓ ዘረባ ሰሚዕኩሞ ዲኹም? እዚ ኣወፃፅኣ ቃል፣ ኣመራርፃ፣ ገለ ገለ ሰብ እዚ ዕድመ እዚ፣ በስመ ኣብ። ካብኡ ዝገርመኩም ነገር እንታይ ድዩ መሲልኩም ኣሕዋት? ኣብዚ ኣናእሽቶ ቆልዑ ከምዚ ኢለን ክዛረባ ከለዋ፣ ዓበይቲ እንታይ ይገብራ ኣለዋ ኢልና ተሓቲትና፣ ኣብ ስፖርት እየን ተፀሚደን ዘለዋ። ስፖርት ገለ ሓይሊ ሓይሊ ይስማዕ ዘሎ፣ እስቲ ንርኢ። ምናምን እዩ ተወልኺ ዘይቅየር የለን ተፈቲኺ። ኣሕዋት፣ ይበሉ ክለኹም ዚድ። በስመ ኣብ። ይዋላ እዩ ተወልኺ ሰብ ክኾን እዩ ፈልየምኺ። ኣሕዋት፣ እዚ ቪድዮ ዝረኹሞ ኢኹም፣ ማለት ኣዋልድ ኣሕዋትና ብጣዕሚ ሓይሊ ሓይሊ ዝስምዐን ዘሎ፣ ካብ መዓዝ ኣይተረድአንን፣ እዚኣ ጥራሕ ኣይኮነትን ዝሓፍትና። ካሊእ እውን ከርእየኩም። ብግዲ እየ ዝርሑስ ጋማ፣ ብግዲ። ይኸው ኣሕዋት ትሪኡ ኣለኹም፣ ኣም ትሪኡ ኣለኹም ኢኹም፣ ማለት ኣዋልድ ኣሕዋትና ሓይሊ ሓይሊ እዩ ዝስምዐን ኣሎ። እንድዒ ካበይ ከም ዝመፀ ኣይተረድአኒ፣ ንእሽተይ ተረጋግዓ። ጉዳይ ሚሊ፣ ጉዳይ ሚሊ ደኣ ወይ እቲ ትግራዋይ ገይሩ ዘሐጎሰኒ። ሃምቦምቦየ፣ መንቦምቦየ፣ ሓዊ መንቦምቦየ መዓረይ። I love you so much እባ። ርኢኹም ዶ? That is why እየ ከምኡ ዝብለኩም ዘለኹ ኣነ። ሰላም ንፍጠር፣ ፍቕሪ፣ ትግራዋይ እኮ እዩ። ትግራዋይ ከመይ ገይሩ ንሚሊ ጎይሉ? ርኢኹም ዶ? ቃል ብተግባር፣ ቃል ብተግባር። ስእሊ ናይ ተጋሩ ከማን ንሕና ኣነ ካሊእ ነይርኒ በቃ ስለ ዝሪኦ በቃ ተጋሩሲ፣ ተጋሩ ብኣካል ኣብዚ ምስ ረኣኽዎም፣ ተጋሩ ኣብ ዱባይ ምስ ረኣኽዎም ፍቅር፣ ፍቅር እዮም፣ ፍቅር፣ ፍቅር። ሕጂ ርኢኹሞ ዶ? ንሚሊ መን ጎይሉ? ሶ ዝመተልና ኣሕዋት ትጸልኦ ጠባይ ናይ ወዲ ሰብ። እሺ። ትጸልኦ ጠባይ ናይ ወዲ ሰብ። እ? ዋ፣ ብዝተመክሮ ምስ ቤተሰብ ዝጽላእ እኮ ናይ ወዲ ሰባት ባህሪ እኮ ሕስድና እዩ። ከም ሓሳድ ዝጽላእ ኣሎ ድዩ? ኣብ ሞያኻ ይኣቱ፣ ኣብ ፍቕርካ ይኣቱ፣ ኣብ ምሕዝነትካ ይኣቱ፣ ኣብ ራኢኻ ይኣቱ። ዕላማ ዘይብሉ ሰብ እዩ ዝጽላእኒ። ዕላማ ዘይብሉ ሰብ ማለት ከኣ ሓሳድ ሰብ ማለት እዩ። ብዋጋ ካልኦት ዝነብር። ፓራሳይት። ፓራሳይት ጥራይ ኣይኮነን፣ ዲያብሎሳዊ ዝኾነ ኣተሓሳስባ ማለት እዩ። ብናይ ሰባት ውድቀት ዝምርቅን። ሕሰዳ ማለት ጸላእ ሰናይ ማለት እዩ። ክፍኣት እዩ። እዚ ብጣዕሚ ዝጽላእ ባህሪ እዩ። እሺ ኣሕዋት፣ እዚ ቪድዮ ከም ዝሰማዕናዮ እዩ፣ ትጸልኦ ናይ ሰባት ጠባይ እንታይ ኢልዎ? ሕስድና ኢሉ መሊሱ። እስቲ ንዓኻትኩም ኸ ብጣዕሚ ትጸልእዎ ናይ ወዲ ሰብ ጸባይ እንታይ እዩ? ኣብ ኮመንት። እሺ ኣሕዋት፣ እስቲ ቅድሚ ናብ ቀጻሊ ቪድዮና ምሕላፍና፣ እስቲ ከመይ ኦክሲጅን ገለ ትስሕቡ ኣለኹም ዶ? ኦክሲጅን ኣየር፣ ኦክሲጅን እዩ ዝወዶ። ኦክሲጅን ዝሰሓቡ ግን ናብ ሕማቕ ደረጃ ከም ዝበጽሑ እዩ ዝዝረብ ዘሎ። እስኪ ንስማዕ። ኣዮል እሞ ሓፍትኽሲ ኦክሲጅን እናሰሓበት ተተገንያ መንገድስ እንታይ ምገበርክያ ነይርኺ? ገዛ ወሲደ ምመኸርክዋ፣ ንምንታይ ከምኡ ትገብሪ ምበልክዋ ነይረ። ትመኽርያ ነይርኺ? እወ። ካሊእ ግን ምንም ስጉምቲ ኣይትወስዲ? ካሊእ ምንም ኣይገብር። ኣይ፣ ደስ በሃሊ። ገዛ ወሲዳ ክትመኽራ እያ ንሓፍታ ማለት እያ። ክትመኽርያ እዛ ሓፍተይ። ካርቦን ዳይኦክሳይድ ሰሓቢ ድዩ? ሓንቲ ዘይነጸረትለይ ኣላ። በዓል ሓዳር ኣይኮንኩን ኢልክኒ። እወ። ከመይ? ሰለስተ ቆልዑ ጥራሕ ወሊደ። ከመይ? ተመርዕየ ነይረ። ኣይትፍቀድ እንድያ ኮይና ምፍልላይ። እወ፣ እሱ የለን። ተፈላሊኹም ሰብኣይኪ? እወ፣ ሳልሳይ ጥንስቲ ከለኹ፣ ኣነ ከይዱ፣ ስግረ ዶብ ከይዱ። እወ። ብድሕሪኡ ብዙሕ ኮንታክት ይገበርናን። እወ። ብዘለዎ ዕድመን ጥዕናን ሃቦ። ጥዒምዎ እንድሕር ከምኡ ገይሩ፣ እግዚኣብሔር ንዕኡ። ኣነ ግን ፈራዲት ግን ከኣ ሕነ ፈዳይት ኣይኮንኩን። ተረዲኡ። ድገበረለይ ጽቡቕ እበልጽ። በርከ እዚኦም ሰለስተ ቆልዑ እዚኦም ካብ ማንም ኣይረኽቦምን እየ። ተረዲኡ። ስለዚ እግዚኣብሔር እዚኦም ባሪኹ ይሃበኒ። ጽቡቕ። ኣብ ዘለዎ ዕድመን ጥዕናን ሃቦ፣ ወላ ሓንቲ ኮንታክት የብልናን ማለት እዩ። ክንደይ ጌርኩም ሕጂ ኮንታክት ካብ ደይ ትገብሩ? ናኦደይ ቅድሚ ምውላዱ እንዲ ከባቢ 10 ዓመት ከይዳ ኣሎ። 10 ዓመት። ነፍሰ ጡር ናይ 6 ወርሒ ከለኹ እዩ ከይዱ። ከማን ከምዚ ምሽ ክተብል ከለኻ ገለ ከም ዝመድዮ ገለ ትፈልጦ ነገር የብሉን። ምስ ከደ ናይ ብሓቂ ሰንቢደ። በርከ ውሽጥኻ ዘይጸንሐ እዩ ገለ። ደሓር ድሒርካ ክትሪኦ ከለኻ ግን። እሺ ኣሕዋት፣ ቪድዮ ምስ ሰማዕኹም ወይ ማለት ብጣዕሚ ደስ ዝብል። ከምዚ ሰሓዲግዋ፣ ከምዚ ኢላሳ ጽቡቕ ነገር ክትምነየሉ ከላ ብጣዕሚ ደስ ዝብል። ናጽል። ሓግዘኒ ባታ ልበይ። እንታይ እዩ? እንታይ እዩ ኣሕዋት? ጨጉሪ ድያ ቃ ስታይል ሓዳሽ? ከምዚ ኢለ ድየ ክበሊ፣ ኣሰልኪኒ በሎሚ፣ ጸሊአዮ እቲ ናብራ ስካቡሊ በይነ። በስመ ኣብ። ኣፍቅር ባታ ልበይ፣ ጽምዋይ እንዶ ስገሮ። ኣሕዋት፣ እዛ ጨጉሪ ከም ዝረእኹማ ኢኹም፣ ፍልይ ዝበለት እያ። ብዚ ቢጫ ናብ ውሽጣዊ ጸሊም። ብቻ ዜሮ ዜሮ፣ እዛ ጨጉሪ እዚኣ ተጥዕመሉ ትኽእል እያ ኢልኩም ትሓስብዎ ዓርክኹም ተሃልዩ፣ እዛ ሼር ኢኹም። ሓደ እዋን ኣግራባት ፊዕፊዕ ኢሎም ጸጊቦም ዓመጽ ኣልዒሎም። ንጫካ ጫካ ዝገበርናዮ ንሕና ኣግራባት ኢና። ናይ ጫካ ንጉስ ኣናብስ ዘይኮነስ ንሕና ኣግራባት፣ ንሕና እጽዋት ኢና ኢሎም ሓያል ዓመጽ፣ ሓያል ናዕቢ ኣልዒሎም። ሽዑ ኣብ ትሕቴና ኣጽሊሎም ዝነብሩ ኩሎም ናይ ዱር ኣራዊት፣ በዓል ኣንበሳ፣ ነብሪ፣ ሓርማዝ፣ ዝብኢ ንበሎም፣ ተጸራሪጎም ካብ ግዝኣትና ካብ መሬትና ክወጹ ኣለዎም ኢሎም ህጹጽ ኣኼባ የካይዱ። ሽዑ ኣብቲ ኣኼባ ሓንቲ ገረብ ኢዳ ኣውጺኣ፣ "ዋእ፣ እንታይ ገይሮምና እዞም እንስሳ ነባርሮም? ብሓደ ምሳና ተኸባቢርና ተሳኒና ዘይንነብር?" ኢላ ሓሳባ ትገልጽ። ነገር ግን ብዓብላሊ ድምጺ ተሳዒራ፣ ብውሳነ እቶም ኣግራባት ኩሎም ናይ ዱር ኣራዊት ካብቲ ገረብ ካብቲ ጫካ ተጸራሪጎም ክወጹ ተገብረ። ሽዑ ተወር ዝብል እንስሳ ተሳኢኑ፣ እዞም ኣግራባት ተሓጒሶም ብናጽነት ክነብሩ ጀመሩ። ነገር ግን ድሕሪ ክልተ መዓልቲ ወዮ ኣግራባት ዘይተጸበይዎ ሓደጋ ኣጋጠሞም። እቶም ናይ ዱር ኣራዊት ካብቲ ጫካ ምስ ወጹ፣ ወዲ ሰብ ዝበሃል ፍጡር ፋስ ዝሓዘ ፋስ፣ ምሳር ዝሓዘ ምሳር፣ ጎዘሞ ዝሓዘ ጎዘሞ ናብዞም ኣግራባት እናኣተወ ክቖርጾም ከብርሶም ጀመረ። በዚ ዝበጽሖም ሓደጋ ዝተደናገጹ ኣግራባት ኩሉ ነገር ድሒሩ ተረዲእዎም ብጣዕሳ ከምዚ ኢሎም ተዛረቡ። ለካ ንብዙሕ ዘመናት ድሕንነትናን ህልውናናን ተሓልዩ ንነብር ዝነበርና በዞም ናይ ዱር እንስሳ እዩ። ለካ ብሳልኦም ኢና ተኸቢርና ንነብር ኔርና ኢሎም ብጣዕሳ ተዛረቡ። እታ ዓንተወ ብዓብላሊ ድምጺ ዝተሳዕረት ገረብ ድማ ደጊማ ከምዚ በለት፣ መዓዝ ህልውናና ጥራሕ፣ መዓዝ ድሕንነትና ጥራሕ? እቲ ፍታኖም ናይቶም እንስሳ እኮ ድኹዒ ኮይኑ ዘገልግለና፣ ዘለምልመና እኮ እዩ ነይሩ፣ እዚ ኩሉ እኮ ኢና ስኢንናዮ ኢላ ኣምሪራ ተዛረበት። ርኢኹም ዶ? እዞም ኣግራባት ብሰንኪ ትዕቢቶም፣ ብሰንኪ ድንቁርንኦም፣ ብሰንኪ ኣንዊሖም ዘይምሕሳቦም፣ ህይወቶም፣ ድሕንነቶም፣ ህልውንኦም ኣብ ሓደጋ ክወድቕ ከኣለ። ካብዚ ዛንታ እንርድኦም፣ ህይወት ኩሉ ግዜ ምቹዋሊዝም ምዃና እዩ። ናይቲ ሓደ ህልውና እንተስ ብቐጥታ እንተስ ብተዘዋዋሪ ነቲ ሓደ እውን ህልውና ምዃኑ ምርዳእ ይከኣል። የቐንየለይ። የቐንየልና። ንሕና እውን ኣሕዋት ዝሓውና ዝለምጾም ትምህርትታት ብጣዕሚ እዮም ደስ በሃሊ። ወዲ ስራሕ ይሰርሕ፣ በዓልቲ ገዛይ ናይ ሰበይቲ ስራሕ ትሰርሕ። እዚ ዝተኸበረ እዩ ገዛና። ንምንታይ መሲልኩም? በዓልቲ ገዛይስ ስዋ ለይትፈቲ፣ ቡን ለይትፈቲ። ኣነ ለን ናይ ኦፖዚት፣ ቡን ይፈቲ፣ ስዋ ይፈቲ። እና ትምርዖ ተለና ኣጠንቂቐያ እየ። ተሪያ እንግዲህ ምስጢር ታውፅና። ኣይለያ። ኣነ እንታይ ኢላ ትንሲ መንፈሳዊ ትበሃል ተላኻ ኩሉ ነገር ከም ባህታዊ ንርእየካ ትሰብ ትፈልጡ ኢኹም። መምህር በተለይ ትበሃል ተላ ከቐደም መምህር እየ ነይረ። እንታይ ኢላ ትንሲ ከም ምስጢር ከውፅና። እሺ። ራይላ እንግዲህ እንታይ ኢላ ትንሲ ወያ መምህር እየ መድረክ ትርእየኒና በቃ መንፈሳዊ ተትኢሉ እንታይ ኣብ ንዕስሕ ሰው ኣነ እኮ ግን ሲ ኢላትኒ ብስልኪ ኢና ያው ኣትነጋገር ፊልም ይፈቱ እየ ኢላት። መን ዶ ዝጸልኒ ይብል ኣለኹስ ደንጊጻ እያ። እንታይ እያ ሓሲባሳ? ፊልም ትርኢ ከመይ ማለት ዓይነት ወደ ሃወይ ኢኹም ትጽበዩ ዋላ ንስኻትኩም እኮ እንታይ ዝመስሎ ሰብ ብዙሕ ግዜ ትበልዓ እየ። እሺ። መንፈሳዊ ማለትስ በቃ ከም ጋሪ ፈረስ ወደ ናብዚ ለይሪ ላው ተጠንቂቑ ዓይነት እስር ቤት ዓይነት እዩ ዝመስሎ። ኧረ ይኾነ ጥዑም እዩ መንፈስ ብጣዕሚ ጥዑም። ካብኡ እንታይ ጠንቂቐ እያ ለለ ብታራ ሳሙ ደይላትን እምባይ ኣነ ኣብ ገዛና 11 ኢና ኢለኩም። እና ስዋ ምናምን ከዚ ኣረቂ ልነታትና ምናምን ተለመደ እዩ። እና ናብ ማዘር ንክልተ ኢሎም ኣሕዋተይ ሻዒቱ ኣረቂ ገለ ሒዞም ንመፁ። ደሓር እንተለመደ ስለ ዝኾነ ገዛና ብስሩ ኣብ ወዲ ዓመት ስዋ እንድሕር ሌለ ጭር ዝበለ እዩ ዝመስለኒ። ስለዚ ስዋ ይፈቱ እየ ኢለ እየ። ኣይትፈቲ እኮ ኣስማቲክ እያ። ኣስሚ እኒኦ ሓያል በቃ ጨና ዘይትኽእል እዩ። ኪችን ኣይትኣቲ ካብ ሕማማ ዝተላዕለ። ንዓየ ትኾን ተሎ ግን ስዋ ተዘጋጅ። ኣነ እንደገና ብስነ ስርዓት እሳለ ሓራዲ ኣይትፈቲ። ይቅርታ ሓረድቲ ኣይትፈቲ። መንማ ባዕልኻ ሓረዲ እየ ዝበሃል። ኣነ ጎዝ እየ። በቃ ንጎ ኣነ ይሓርድ ስዋ ብዙ ይመፅእ። ደስ ይብል እቲ ድባብ። ናብ ገዛና ብጣዕሚ ይስራሕ። ካብኡ ብጣዕሚ ዝገርም ለለ ክነግረኩም። ሚስጥር ባውፂኻ። በዓል ብልመፀ ቁፅሪ ውህብቶ እኒአዋ እዩ ማለት ገዛ። እንታይ ውህብቶ እዩ? ውህብቶ እንታይ ትፈትያ፣ ሄሉ? ብጣዕሚ። ጓል እያ። ጓል እያ ትፈትያ። ጓል ኮይና ለይትፈቱ የላን። ዓይነቱ እዩ። ዓይነቱ ግን ሓደ ዓይነት ኩሉ ማለት ይኮነ። ልትፈትዮ እሱ እኮ እዩ፣ ተስፋይሲ ልትፈትዮስ ክፈልጥ፣ ፈልዩ ክፈልጥ ከሎ። ሸውዓ እዛ ቪድዮ ዝረእኹማ ኢኹም ማለት፣ ብፍላይ ድማ ኣቶም ንሓዳር ትሓስቡ ወይ ኣብ ሓዳር ዘለኹም ምኽሪ ትኾነኩም እያ። ማለት ምክእኣልሲ እንታይ ዝኣክል ከም ዝጠቅም ኣብ ሓዳር ኢና ንመሃር ኣለና። ብፍላይ ድማ ንዘይተመርዓና። ተመንዲ፣ ለማደ ደሊኻ? ኣቲ፣ ሲልክ እንደ ጸውዕያ። ስልከ የላ። ኣቲ፣ እታ ኮይና ዘይትብሉ ሲልክ ጸውዕያ። ኣይጽውዕን የላን ሓቢቢ። ኣቲ ገንጨርጨር እንደ ትበሊ፣ ገንጫር። ኣካል ገንጫር። ኣቲ ኸው ኢለ ዓጥብ ከብለኪ ሲልክ ጸውዕያ። ስማዕ እንደ ቲያኻ ኩሉ ግዜ ስዝተ። ምስዚ እኮ ብጣዕሚ ፍቕሪ ዘለና ኢና። ክገርመኪ ክንደይ ኢና እኮ ኣሕሊፍና። እንታይ እሞ ጥራይ ማዕኮር ከፈል። ኣቲ ሲለው ጻ ከብለኪ ሃመማ። ኣይጽውዕን። ካብ ብሓደ ድማ ሓዳር ጌርና ህይወትና ክነምስዮ ብሓደ ኢና ንደሊ። ምሽ ዶ ተይ ክትበልዓ ኢኻ ዝወስዳ። ክገርመኪ ማለት እዩ። ኣብ ኣፍ ልበይ ብምሕር ፍቕሪ ሓፍትኺ ሱዚ ማለት እዩ። ሱዚ ኢለ እኮ ተወቂጠዮ። ምሽ ዶ ኣይ ብቕድሚ ወሲድካ ኣይ ሱዚ ጌርካ ተውቅዕ። ካብ ኣሕዋት እንታይ ዲኻ ትዕዘብ ምሳት መሲልኩም ንሓንቲ ጓል ድሕር ፈቲኻያ ሲ ንዓ ኢኹም ኻን ትልምና ዘለካ። ንምንኣስ ሓፍታ ወይ ንምዕባይ ሓፍታ። በቃ ኣብ ኣሕዋታ ኢኻ ትሰርሕ ልግበእካ። እቲ ዝበዝሐ ሓይሊ ሲ። ዋ፣ ዲነይ ጠባይኪ እምበር ካልእ እኮ ሽኮር እኮ ኢኻ። ሓቂ ዘረባ ጠባይኪ ግን ኣብ ጥቓ ትኪ ዘሎ ቆልዓ ኣይተብኪ። ሓቂ ዘረባ። ብኣካል ድዩ ኣብ ላይፍ? ብኣካል ድዩ ላይፍ? ኩሉ ሓደ እዩ ዳርጋ። ኣብ ላይፍ ካልእ እንዲኺ። ኣብ ላይፍ ዳርጋ ናብ ካልእ እንስሳ እዩ ዘብል። ኣነ ዶ ይብል ኣሎ ሓደ ከዓ ዝፈልጠኪ ይመስለኒ። ዋ፣ እንታይ ኢኻ ኮንካ? ሕር በል ክንዕልል ኢና ወዲ ሸው። ዋ፣ እንታይ ከም ኣሕዋት ኣይትረኣዩ ድዩ? የለና ብሓንሳብ ድላይካ ክትገብር ትኽእል ኢኻ፣ ግን ያ፣ ንዕልል ኢና፣ ሶሪ። ዋ። ዲነይ። ወየ። እንታይ እሞ ክብል? ቃላት እንዲ ሓፂርኒ። ኣነ ባይዘወይ ከምዚ ተቐየምኩልኪ ግን ተረዲእኪ ዶ ኩሉ ነገር? ሕጂ ብዛዕባ ዝሰት ኣይንዛረብ። ብውሽጢ ንደዋወለካ ኣቢኻ ምሽ ብዛዕባ ዝሰት ኣይንዘራረብ። ከም ኣሕዋት መፂና ኣለና፣ ንኣሕዋት ኣይንግበር። ንደፎ በቃ ዝሓለፈ ሓሊፉ ካብ ሎማዓንቲ ሃይልና ንጀምር። ንላለ እስኪ ኣነ ንስኻን ወዲ ሃይለ። ኧረ። ኣነ ድያ በሃል። እሰው ዝማታ ኢሉና ኣሎ፣ መን ምዃነይ የፈለጡ። እሺ። ሃይ። ኣፍቂረካ። ያ ዲል ጓል እዩ። ኣታ ንዓኻ ኣፍቂረካ። ተረድአሉ እንዶ፣ ተረድአሉ እንታይ ወይ ቅርሺ። ኣፍቂረካ። ዛማ ዲኹም? ኣታ ኖርማል እዩ፣ ብቅርሺ ትፍታሕ ብራዘረይ፣ በቃ ኣነስ ኣፍቂረካ። ኣረ ምድረ ስኒት፣ ሓመድ ደም ብኮንፊደንስ። መን ምዃነ ይፈልጥኩም ዲኹም? ኣረ ዶ ኮንካ ኮን ንስኻ ቅርሺ ኣፍቂረካ ኣለዋ፣ በቃ። ቅርሺ ኢሉ ፈትሖ እኮ እንታይ ዝኾነ ይኹን። ናበይ እዩ? ናበይ እዩ? ናበይ እዩ? ቀጭኑ ተረጋጋ፣ ቀጭኑ፣ ቀጭኑ። እንታይ ኢሉ ሓተም ብለይ እስቲ? እንታይ ኢሉ? ላይፍ ጥይቱ። ንመን የፍቂሩ? ሃሙ ይኾነ፣ ሃሙ ይኾነ። ከም ካሊእ ዓዲ ይመስለኒ። ከም ካሊእ ኣታ እኮ ዓዲ ሃይማኖት እኮ እዩ። ተረጋጋ። ሃሙ ይመስለና። ተመስገን ኸዓ ኣብ ኢደይ ኣቲኹም። ንኣለሽኩም እንዲ። ሃሙ ይኾነ። በቃ፣ እንደዚህ ተረጋጋ። እንደዚህ ካሊእ ዓዲ። ኣሲረ እየ ኮንከላልወኩም። ሕጊ ውሰደና። ሕጊ። ወላ ሕጊ ውሰደና፣ ካትኣትለና። ያሙ የድረደቅ። ያሙ ኸዚ ጥዩት ይበሃል፣ ብደንጎላ፣ ኣታ፣ ስንች ባራኺ። እሞ ተረጋጋ፣ ሂዶ። ከቢድ እዩ፣ ከቢድ እዩ ብጣዕሚ። ዜሮም ዜሮም መፂኦምኻ። በይዛ ከይትፋትሑ ማእኸል ዶ እስቲ ርእሰ ርእስ። እስቲ ዝመታ ኢሉና ኣሎ ኣሕዋት፣ ኩላሊታ ሂባ ካብ ሞት ዘድሓነት። እሺ። ካብኡስ ግዜ በዚሖም 30 ይኾኑ እዞም ኦፕሬሽን ዝገበሩ ጋውን ተኻዲኖም። ምክንያቱ ክትኣተለኻ የእዊ ይመስለኒ ሰብ። ይፈርሕ። መፍርሒ እዩ፣ ቶታሊ። ኣነ ይፈርሕ እየ። የፈራሕኩ ምንም። ካብ ኣትየ ስትሬት ኣብዚኣ ኢለ፣ ኣብዚኣ ኢለ እዛ ኣልጋ እንትን ኮይነ ኩሎም ጠሚቶምኒ። ጥምቱኒ ኢላ ንስቕ ኢለ ስትሬት ኮይነ። ካብዛ እዛ መደንዘዚ ግጥ ምስ ኣበልኒ ኣበይ ከም ዘለኹ ኣይፈለጥኩ። ንውግእ ኮይት መደንዘዚ። ውግእ ኣይኮነ። ዝኾነ ሃይላንድ ቆራፅ። ኣብቲ ንሪኦ ገለ ከም ምዕፋት። በቃ ይረኣየኒ ከምዚኣ ኢለ እንትን ኢለስ ክብ ሰበለኒ። በቃ ምንም ይወቀቅ። ኣነ እምነት በቃ ምንም ፍርሓት ልበሃል ዋላ ሓንቲ ኢለካ ኣለኹ። ምክንያቱ ኩሉ ነገር እኮ እምነት ተሃልዩ ኮይኑ 100% የቅ። እወ። ካብኡስ ድሕሪ 3 ሰዓት ኣነ ኦፕሬሽን ገይረ ወፂአ። 3 ሰዓት ሙሉእ ድላ? ውፅእ ኢለስ ፍሽከ ኢለዮ። እኒ ኣትዩ ኢሉኒ። ካብኡስ 3 ሰዓት ወፂኺ ወዲያ ወፂኺ? ወፂአ። 3 ሰዓት ኦፕሬሽን ምስ ገበርኩ ኣነ ይሓደርኩ፣ ፍሽ ይሓዲሩኒ። ኖ፣ ኖ፣ ምንጋር ገለ ክሳዕ ይኸብድ እዩ። ኣረ ይኸብደኒ ኣነስ። ተንቀሳቐሲ ክእል እዩ። የተንቀስ ኣብ ኣልጋ እኮ እየ እኒአኹ። ኦፕሬሽን ገይረ ሓቀይ ይወስዱኒ ኣለዉ። ኣልጋይ ክትሕዝ ላፍታ ቁፅሪ እንዳሃበና ሚካኤል ኢላ ኣየለ ላዕለል ኣሎ፣ ስለ ሰበይቲ እያ ተላዕለላ። ካብኡ ፍሽካ ኢሎም፣ ክስ ፍሽ ገና እዩ ኢሉኒ። እኒኦ ወፂኡ እዩ ኢሉኒ፣ ፈሊጡ ደኣ ይኸታብዕ ሚካኤል። ካብኡ ህይወት ሓደ ገንስ ቦሚት ደም ጠቕላላ። ሓዘን ትርካብን ብጣዕሚ ኢኻ ትግረም። ኣይስከፋኻ፣ ብደቂቃ እየ ንከታተልካ። እዚ ጠቕላላ እንትን ናቱ ኦፕሬሽን ገርክዎ እንትን ኮይንስ፣ እዚ ብምሉእ ፅርቅ ኣቢላትኒ። ኣብኡ ፀሪጋትኒ፣ ሚካኤል ንሕና እኮ እየ እኒኦ ክበለ ኢለ፣ ዋላ እታ ሰበይቲ ብጣዕሚ ደንጊፃ፣ በቃ ገለ ተፀረገትኒ፣ ገለ በቃ ብሕዝዎ ይጭብጡ ይሪኦም ኣለኹ እየ በቃ። ካብኡ ኣልጋይ ሒዘ ይመፀ ኢለዮም፣ ይመፀ፣ ካብ ብናጉ መፅኡ። ኣነስ ብጣዕሚ እየ ልቕንዘ፣ ያው ኢሉ፣ እንታይ እየ ገይረ፣ እንታይ እየ በዲለ እየ ለካ ክቕንዘ ተሎ። እዛ ኮላይ ጥቕሚ ሰለስተስ ምን እኮ ኢለ ይኾነ። እንዳም ኣነስ እሱ ሸኒፉኒ። ካመይ ሸኒፉንስ ኣነ ተቐንዝየ። እሱ ግን በቃ ወዲያ ምስ ጠወቐተስ ምን ኢለ ይኾን? ምን በቃ ምንም ቃንዛ የብሉ፣ ጠጠው ኢሉ እቲ ቃንዛ። ብስርቶም ትርከብ። ዋ፣ ሓሚለ ብክራንች፣ ዋ፣ ብጣዕሚ እዩ እኮ እንትን። ኦኬ። ንሓድካኡ ጥብቅ ምስ በለቶስ መፂኡ። ኢሉ በቃ፣ በቃ፣ ስዋይ ተመስገን ኢለ ኣነ ምንም የብልኩኝ። እሺ ኣሕዋት፣ እስካብ ዝምቕጻል ድማ ናብዚ ማሕበራዊ ሚድያ መዘራረብቲ ዝብሉ ነገራት ክወስደኩም። እስኪ ብዚ ቪድዮ እዚ ንጀምር። ካብ ኢትዮጵያ ዝተሰጎጉ ኤርትራውያን ዘለኒ ሻቕሎትን ብሓባር ኮይንና ፍታሕ ንምሕታትን፣ ከመሓላልፎ ዝደለኹ መልእኽቲ ስለ ዘለኒ እዩ። ኣብ ወርሒ 12 ኣብ ታሕሳስ ማለት እዩ፣ ኤርትራውያን ብዘይ ድሌቶም ካብ ኢትዮጵያ ተሰጒጎም ንኤርትራ ኣትዮም ማለት እዩ። ብክልቲኡ መንግስቲ ዝኾነ ናይ ደቂ ሰባት ምቅይያር ዝኾነ ሓበሬታ ኣይወፀን። ወለዲ ግን ቤተሰብ ደቆም ኤርትራ ከም ዝኣተዉ ኣረጋጊጾም ማለት እዩ። ስለዚ እቶም ኣብ ወርሒ 12 ዝኣተዉ ኤርትራውያን ክሳብ ሕጂ ኣብ ዓሰብ ተኣሲሮም ይሳቐዩ ኣለዉ። ዝኾነ ሰብ እውን ክበጽሖም ኣይክእልን። እቲ ዘለዎ እስሪ ቤት እውን ኣዝዩ ሕማቕን ብሕማም ቆርበት ተለኺፎም ከም ዘለዉን ናይ ብሓቂ ሓገዝ ዝሓቱ ከም ዘለዉን ሓበሬታ መጺኡ ማለት እዩ። ብድሕሪኡ እውን ዕለት 26 ወርሒ 4 ማለት እዩ፣ ኤርትራውያን ብዘይ ድሌቶም ካብ ኢትዮጵያ ተሰጒጎም። ኣብቲ ግዜ እቲ እውን መንግስቲ ኢትዮጵያ ይኹን መንግስቲ ኤርትራ ዝኾነ ዝወፀ ንጹር ሓበሬታ የለን ብዛዕባቶም ሰባት ማለት እዩ። እንተኾነ ግን ክሳብ እዛ ሰዓት እዚኣ እንትርፎ ኣብቲ ዶብ ንሰግር ኣለና ኢሎም መጀመርያ ቴሌፎናት ብናይ ኢትዮጵያ መስመር እናተጠቐሙ ከለዉ ዝሓበርዎ መልእኽቲ ክሳብ ሕጂ ኣበይ ከም ዘለዉ ዝፍለጥ የለን። ወላ ሓደ ዝፈልጥ የለን። ስለዚ ኤርትራውያን ኣሕዋተይ፣ እዚ መንእሰይ ይሳቐ ኣሎ። ከም ዝብለኩም ዘለኹ፣ እቶም ኣብ ወርሒ 12 ዝተኣሰሩ ኣብ ሕማቕ ኩነታት ከም ዘለዉ እዩ እቲ ጭራ ናይ ሓበሬታ ወፂኡ ዘሎ ማለት እዩ። እዚኣቶም እውን ኣበይ ከም ዘለዉ ኣይፍለጥን። ስለዚ ሓደራ፣ እዚ ሰብ፣ እዚ መንእሰይ ይብደል ኣሎ፣ ይሳቐ ኣሎ። ዘዝተወልደ ብዞም ውሑዳት ክሳቐ፣ ክጭቆን ሱቕ ኢልና ኣይንተዓዘብ። የዕሩኽትና እዮም፣ መሳድድትና እዮም፣ መሓዙትና እዮም፣ ደቅና እዮም። በይኖም ኣይንግደፎም። ድምፂ ንኹኖም። ዓገብ ንበል። ይለቀቁ፣ ናብ ስድርኦም ይረከቡ ንበል። ናትና ሱቕ እውን ዳርጋ ገበን እዩ። ሱቕ ኣይንበል። በብዘለናዮ ድምፂ ንኹኖም። በብዘለናዮ ማሕበራዊ ሜድያ፣ ብትዊተር ዝፅሕፍ ብትዊተር፣ ብፌስቡክ፣ ብቲክቶክ፣ ብኩሉ ዓይነት ማሕበራዊ ሜድያ ናብ ዝምልከቶ ኣካል፣ ናብ ኩሉ ናይ ሰብኣዊ መሰል ተጣባቂ ይኹን ካልእ ናይዚ ዓለም ንሓብረሎም። ኣብ ጸልማት እዮም ዘለዉ። ኣብ ዓሰብሲ ኣይኮነን ተኣሲርካ፣ ኣብ ደገ ኾንካ ኩሉ መዝሓልን ካልእ እንዳተጠቀምካ እውን እኮ ክትነብረሉ ዘይትኽእል ከቢድ ኩነታት ኣየር እዩ ዘሎ። ስለዚ እቶም ኤርትራውያን ኣሕዋትና ግን ናይ ብሓቂ ኣብ ከቢድ ሕማም ከም ዝብለኩምን ብሕማም ቆርበት ይሳቐዩ ከም ዘለዉን ኣብ ከቢድ ሓደጋ ከም ዘለዉን እቲ ልሒኹ ዝወፀ ሓበሬታ ማለት እዩ። ናይዞም መወዳእታ ተሰደዱ ግን ወላ ሓደ ድምፂ የለን፣ ዝፍለጥ የለን። ስለዚ ሓደራኹም በብዘለና ኣይንረሳዕ እዩ። ድምፂ ንኹኖም፣ ይውፁ ንበል፣ ናብ ስድርኦም ይረከቡ ንበል፣ ክሳቐዩ ኣይንፍረዶም። ስለዚ እጃምና ንግበር። ጽን ኢልኩም ሰማዕኹምኒ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረኹም ሳት ተሃሊኹም ብጣዕሚ ዝፈትወኩም፣ ብጣዕሚ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ይመችኹም።